راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو أب رحون كربان تركبو زخبركم سمعتي راديو إيرنا سلامتنا يبصحكم لومي سوني شوعات تكمتي كل تشحن 10 ناي ساعت زي فنونا يفلم الله مكتالكم بخبر نعدم روسيا بمهدرة تمرتي كتقبلهم تصنحت بزهي إرتراوان تمهارو كتزايديا حبرات إمارات أب إرترا كتسلطنهم تصنحت من الشيمن ندسيت سكوترا نمكوتسارين كأساسو كمزلو تقليتو تحقاقازيت وانا صحفي أب سبعو قدات تمرحو لعلوايلو أخ حبرات هاجرات أب إرتران جبوتن مبصح حكايدو هذه إذاعة إرنا زينب بزرزر روسيا بمهدرة تمرتي كتقبلهم تصنحت بزهي إرتراوان تمهارو كتزايد مخانا تقليزو أزيز تقلتة كاب 23 كساب 24 تقمتي أب كتما سوتشي وعلى روسيان أفريقان مكياد مدلوات أب زتصاففلو زلو أوانيو اتوعلا أب مدرخ قطبة هاجرات أفريقان روسيان زتكورا كوان تخونه روسيا إرترا مستركبن 10 هاجرات أقدما بزبصحاتهم الرداء نتمهارو لعلواي درجة ناي مهدرة تمرت عدلات كتسفح زتبابعو روسيا قدماون إرترا تركبن حيالو هاجرات ناي مهدرة تمرت عدلات كتب كوان تتصنحت أبزو علازي بزختم زتفلاليه توساغو علات اتبزحي كابز نبرو كزايديو زبزحت ناي مهدرة تمرت عدلات أب سنة فلتاتن تكنولوجين زتكورا مخانون أوهارتي ناي توعلا يقلزو أزيز متسك أن يزكايد وعلى روسيان هاجرات أفريقان أب تاريخ زمدنا زهاجرن أهجر أفريقان بعينتو استفاليان سفحن كخون تتسبيت تنبير لله روسيا مس هاجرات أفريقا أب قطبة بهلن تمرتن تصنحة متأثر كتعبم مدابة نتي بشاينان هاجرات معرابن زكاة زلو مشيماون متنبارو زعلما يكبلو زي تفلالي وقنات يردو روسيا مس السودان قبطن كالوت هاجرات أفريقان وتادران بوليتيكاون مدقاف كم تصنحة زفلتيو بحبرات إمارات زدقفو ميليشا نحيالو ناي بوليس نقطة دسي سكوترا كم ستغطاترو زتفلاليا مجتات حبيرن حبرات إمارات أب إرترا سلطنتو ميليشا يمن ناب دسي سكوترا توافرهم كم زلا أقدمو كقلت تنحيو سكوترا بوست نسلياو منشتات تادسيت متكاس بزغربو زينا مسرت معرفو نفرت تادسيت نفرت حبرات إمارات عرب كي علبا كابت شعات مسكرمات حيزو كالكيلو تنحيو اتمغنيات أب إرترا سلطنتو ميليشا يمن ناب تادسيت كي وافرو مقانون اتمنشي تاكس اتم بحبرات إمارات زدقفو عطغات أب كتما عدنون بتمساسالي نستفلالي تكالات منقستي كم زتقوتاترو أيرسعن أب سعود عرب أب سدة زركب منقست يمن أزم بحبرات إمارات زدقفو ميليشاز وسدو زلو سقومتي علوا منقستيو كبل كونينو بفلايزي أب دسي سكوترا أب اللعلي حالتها تأتا منقست يمن ستوسد متكعتي أب يمن مكففالن حدقنيا سعبين زختلن يونا تباله ينكفالو أستاسو ساشح نبرت زلو سكوترا أب منغو وشمت عدنن بحر عربن تركب بدرجة قر استراتيجيوي أقداسن الزلوة نيمن زعابيت دستيا نكتما عدن توصاصيروم زركبو بحبرات إمارات عرب زدقف ميليشيا يمن نتا دسيتون أب تحت قوصروم نمتاو دقف يقبرلهم كم زلو أقدمو كقلت صنحيو حبرات إمارات عرب أب قماقم كأي بحر نايمن كاب زركب عردتات سراويتا كوان تسحبت التدقفهم ميليشياتات يمن نكتما عدنن كالوتا قدستي كبابيتاتن كقوصاصرويات سرح زلا بحبرات إمارات عرب زدقف ميليشياتات نكتما عدنن كالبوتاتاتن دحر مقوصاروم أب منغو سعود عربن إماراتن زي مردا كم زت تفتريو زقلات تحقاقازيت وانا صحفي حبرات هاجرات أب سبعو قدات أورسلا مولر تمرحو لعلوايلو حبرات هاجرات أب إرتران جبوتن بمسح أب زتفلاليا قدات تميايتو ميس أورسلا أبتي كاب 3 مسكرم كساب كل تقمتي أب إرترا تصنحتلو معلتات مزتفلالي سب سلطان منقسب من رغب بمشارخت حبرات هاجرات أب سلاسل زلو ناي لمعات مدبات زتيا كاب إرترا ناب جيبوتي زمرحت حقاقازيت وانا صحفيت حبرات هاجرات بتمساسالي مستفلالي سب سلطان تهاجر ترغيبا تحقاقازيت صحفيت حبرات هاجرات أب سباو قدات ناب إرتران جيبوتن تبتح زلا بسنكي كليماو لوطي زي بقوع محدرا منقستاتن قريتشتاتن 27 مليون هزبي زوبا مراق أفريقيا وحسنة مقبي كالرقاقز كام زي كاليه أبز قلت سألو زلو أوانيو وحسنة مقبي كالرقاقز كام زي كاليه بز حزب عالمنا أتي 24 ميتاويت أبز زوبا كام زركب إيقاد زحلف سمون مقلاتو أيرسعن زي خبركم سمعتنا زينا بزي فتسيمنا لنا كتسيلو بأتو كبروم دافلاز دالو أتو كرو أبوانا قدات كقربيو حبيرنا نكتاتل راديو إيرنا
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ከመይ ኣለኹም ክቡራን ደቂ ሃገር ኣብ ውሽጢ ወፃኢን ዘለኹም ሙቕ ሰላምታይ ይቐድመልኩም ክብሮም ዳፍላየ ሎሚ ክዛረበሉ ተቐሪበሉ ዘለኹ ኣርእስቲ እቲ ብልጫታትና ምሕያል ድኽመታትና ድማ ምውጋድ ኣብ ዝብል ቴማ እዩ። እቲ ሓይልና ወይ ብርቱዕ ጎድንና ዝብሎ እቲ ኣብ ፖለቲካ ካብ ንዛረብ ከለና እቲ ብዛዕባ ኣብ ፖለቲካዊ ህይወት ናይዚ ሃገር ዝተቐስመ ብርቱዕ ሓይሊ ማለት እዩ። ፖለቲካ ህይወትና ከምቲ ኩልና ንፈልጦ በቲ ናይ ዘመነ ሰውራ ዘመነ ገድሊ ዝተጸልዎ እዩ። 100 ካብ 100 እኳ ክንብሎ እንተዘይደፈርና ኣዝዩ ክብ ዝበለ ሚእታዊት ናይቲ ሕጂ ከም ህዝቢ ዘለና ኣተሓሳስባ ናይ ሓባር እምነታት ካብኡ ዝመፀ እዩ። ብርታዕና ካብኡ ዝመፀ እዩ። እቲ ድኹም ጎንና ንብሎ ድማ ካብኡ ዝመፀ እዩ። ብዛዕባ ክልቲኡ ክዛረብ ክጅምር እየ። ኣብ ናይ ሎሚ ኣብቲ ብርቱዕ ጎንና ክዛረብ እየ። ብዛዕባ ውርሻታት ዘመነ ሰውራ ኣስፊሕና ክንዛረብ ጽቡቕ ይመስለኒ። ነቲ ታሪክ ንምትንታን ኣይኮነን። እቲ ኣወንታውን ኣሉታውን ውርሻታት መታን ብሕጂ ክንጥቀመሉ ንዘለና ቃልሲ ክንጥቀመሉ ምባል እዩ። ምክንያቱ እቲ ኣወንታዊ ተቐቢሩሎ ከም ዕቑር ኣብ ውሽጥና ኣሎ ኣይተጠቐምናሉን ኣያውፃናዮን። እቲ ኣሉታ ድማ ሳዕሪሩና ዕንቅፋት ይኾነና ኣሎ። እምበኣር ነቲ ሳዕሪሩ ዘሎ ምዕጋት ነቲ ኣብ ውሽጥና ከም ዕቑር ኮፍ ኢሉ ዘሎ ዘይተጠቐምናሉ ድማ ክንጥቀመሉ ዝጠቅም እዩ ካብ ዝብል እየ ነዚ መደብ እዚ ኣዳልየ ዘለኹ። ኣብ ባህልን ኣተሓሳስባን ነፍሲ ወከፍ ሎሚ ብሂወት ዘሎ ኤርትራዊ ዜጋ ዕድሚኡ ዘይገድስ ክድፈሩ ወይ ክገሃሱ የብሎምን ዝብሎም ኤርትራዊ ሃገራዊ ክብርታት ወይ ናይ ሓባር እምነታት ኮሌክቲቭ ሳይኬ ወይ ኣተሓሳስባታት ብዙሓት ኣለውና። እዚ ናይ ኣተሓሳስባት ጥምረት ብሃገር ደረጃ ከምቲ ዝበልክዎ ብእንግሊዝ ኮሌክቲቭ ሳይኬ ዝበሃል ንሓንቲ ሃገር ኩሉ ሻዕ ናይ ፖለቲካኣ ኣንፈት ይውስን እዩ። ኣብ ገለ ሃገር ኣዝዩ ልሙድ ዝኾነ ናይ ፖለቲካ ኣተሓሕዛ ብህዝቢ ማለት እዩ ኣብ ካልእ ሃገር ፈፂሙ ዘይግበር። ስለዚ ንሕና እቲ ኣተሓሕዛና ናይ ፖለቲካ ኣተሓሕዛና እምነትና ኣተሓሳስባና ካብቲ ብረታዊ ቃልሲ ወይ ካብቲ ሰውራ ዝተወረሰ ምዃኑ ዘማታ ኣይኮነ። ናይ ግዜ ፌደሬሽን ወይ ናይ ኣርባዕታት እውን ፅልዋ ኣሎ፣ ግን እሱ ንፅቡቕ ይኹን ንሕማቕ ዳርጋ ካልኣይ ቦታ ሒዙ እምበኣር እዞም ናይ ሓባር እምነታት ወይ ኣተሓሳስባታት ዳርጋ ኩሎም ፅቡቆምን ግናዮምን ክልቲኦም ካብ ዘመነ ሰውራ ዘመነ ገድሊ ዝተወርሱ እዮም ካብ በልና እዚኦም እንታይ እዮም ኣብ ዝብል ኣርእስቲ ክንሰግር ይግባእ። እዞም ኣተሓሳስባታት እዚኦም ኣብ ኩሉ ፖለቲካና ጥራይ ዘይኮነስ ኣብ ንጥቀመሉ ቃላትን ሓረጋትን ኣምራትን ሙዚቃታትን ድራማታት ከይተረፉ ሰሪፆም እዮም። ፖለቲካ ነካይደሎም ኣገባባት እቲ ኣብኡ ዘሎ ሕፅረታት ይኹን እቲ ፅቡቕ ነጥቢ ብምሉኡ ካብቲ ዘመነ ገድሊ ዝመፀ እዩ። እቲ ዘገርም እቶም ሎሚ ዓበይቲ ዘለና ኣብቲ ዘመነ ገድሊ ድማ ነዚ ኩሉ ዝበልናዮ ኣተሓሳስባታት ዝተጠቐምናሉ ጥራይ ኣይኮናን። ሎሚ ኣብዚ ዘለና ዋላቶም ድሕሪ ናፅነት ነዚ ጉዳይ እዚ ዘርከቡ ሎሚ ኣብቲ ተቃውሞ ይኹን ኣብቲ ምድጋፍ ዘለው ኣብ በዚ ናይ ሓባር እምነታትን ኣተሓሳስባታትን ዝተፀለዉ እዮም። ስለዚ ህዝቢ ኤርትራ ብሓደ እቲ ኣተሓሳስብኡ ሓደ ዓይነት እዩ ክበሃል ይኽእል እዩ። እቲ መርገፂ ኣይኮንና ንዛረብ ዘለና እቲ እምነታቱ ኣተሓሳስብኡ እምበኣር እዚኦም
ኣወንታውን ኣሉታውን ውርሻታት ክንብሎም ጽቡቕ መስለኒ ከም ውርሻ እዩ ኣብ ደምና ኣሎ ኣካልና ኮይኑ ኣሎ ኣብቲ ባህሊ ናይ ዘረባ ኣብቲ ባህሊ ንዋሳኣሉ ኣብቲ ፖለቲካ ኩሉ ተሓዋዊሱ ንሪኦ ኢና እዚ ውርሻታት እዚ እምበኣር ኣወንታዊ ውርሻታትን ኣሉታዊ ውርሻታትን እንተይልናዮ መጀመርያ ኣብቲ ኣወንታዊ ውርሻታት ክዛረብ እደሊ ኣወንታዊ ውርሻታት ናይ ዘመነ ገድሊ እንታይ እዮም እንተይልና ንኩሉ ኤርትራዊ ብዝምልከት እየ ዝዛረብ ዘለኹ ናይ ተጋደልቲ ወይ ዘይተጋደልቲ ኣይኮነን ናይ ሲቪል ወይ ናይ ወታደራት ኣይኮነን ናይ ብሙሉእ ህዝቢ ኤርትራ ዓብን ንእሽቶይን ብሙሉእ ወለዶታት ዝጸሉ እየ ዝዛረብ ዘለኹ ካብቶም ኣወንታዊ ውርሻታት ኣርእስትታት እንተወሲድና ንኣብነት ቀዳማይ ዝመፀና ምሕባን ብሰውራዊ ታሪክ እዩ ኩሉ ኤርትራዊ ብሰውራዊ ታሪክ ይሕበን በቲ ናይ ገድላዊ ታሪክ ይሕበን ኣብ ውሽጡ ብዘሎ ገልጠምጠም ክትዛረብ ከለኻ ፍልልይ ይመጽእ ይኸውን ግን ብሓፈሽኡ እስካል ዓሌታት ኣብ ትዛረበሉ ግዜ ህዝቢ ኤርትራ ከመይ ገይሩ ብመስዋዕትን ብካልእን ኣብዚ ከም ዝበፅሐ ዝሕበን ብምዃኑ ኣብዚ ናይ ሎሚ ዘሎ ፖለቲካ ዓው ኢሉ ዝዝረብ ብክልቲኡ ወገን ደጋፊ ስርዓትን ተቃወምቲ ስርዓትን ኩሎም ብሓባር ብዛዕባ ሰውራዊ ታሪክ ንሕበን ኢና እቲ ካልኣይ ኣወንታዊ ውርሻ ምኹናን ትሕቲ ሃገራውነት እዩ ወይ ምፍንፋን ትሕቲ ሃገራውነት እዩ ትሕቲ ሃገራውነት ዝበሃሉ ብዓሌት ብኣውራጃ ብካልእ ዓይነት ፍልልያትካ ምግናን ማለት እዩ እዚ ክጋነን የብሉን ወይ ክኸውን የብሉን ዝብል መርገፂ ናይ ኩሉ ይግበሮ ኣይግበሮ ብዘየገድስ ብግብሪ ኣብኡ ጥሒሉ ደሎ ኣይጠሓለን ምስ ግዜ ብዘየገድስ ከም ነውሪ ይውሰድ ማለት እዩ ትሕቲ ሃገራውነት እዚ ካልእ ኣወንታዊ ውርሻ እዩ ንሓድነትካ ንሓድነት ሃገር ዝሕግዝ ሳልሳይ ኣርእስቲ ናይ ኣወንታዊ ውርሻታት ብምጓስ ሓርበኛነት እዩ ማለት ሓርበኛነት ክንብል ከለና እቲ መስዋዕቲ ውፍይነት ከምኡውን ምግዳል እዩ ሓርበኛ ዝበሃል ውልቁ ገዲፉ ምንቲ ሃገር ብግዚያዊ ድዩ ብቀጻሊ ምንቲ ሃገር ኩሉ ህይወቱ ዝገድፍ ማለት እዩ ፓትሪዮት ወይ ፓትሪዮቲዝም ዝበሃል ካብ ሃገራውነት ይፍለ እዩ ሓርበኛዊነት ሓርበኛ ዝበሃል ኣብቲ ናይ ሃገር ጉዳይ ፃውዒት ኣብ ዝመፀሉ ግዜ ኣብ ዝኾነ ዓይነት መብዛሕትኡ ግዜ ብኩናት ግዜ ብእዋን ኩናት እዩ ክሳብ ህይወቱ ሓሊፉ ክህብ ዝኽእል ግን ብንብረቱን ብግዚኡን ብዝኾነ ይኹን ቀዳምነት ንሃገር ዝህብ ሓርበኛ ይበሃል ሓርበኛነት ክቡር እዩ ኣብ ኤርትራ ብስዋዕትና ንኮርዕ ኩሉ ኤርትራዊ ብስዋዕቱ ይኮርዕ ይሕበን ዛንተኦም ክዛረብ ይደፍር ኣብ ቤተሰቡን ተልዮም ድማ ኣልዒሉ ክባቢሉ የዘንትወሎም ማለት እዩ እቲ ራብዓይ ኣወንታዊ ውርሻ ድማ ብተዛማዲ ልዑል ሓባራዊ ንቕሓት ኣሎ ኣብ ኤርትራ ብዛዕባ ሃገርን ፖለቲካን ሓባራዊ ንቕሓትን ኣፍልጦን ክብሎ እደሊ እዚ እውን ካብቲ ናይ ታሪክ ናይ ሰውራ ዝተወረሰ እዩ ሰውራ ክብል ከለኹ ውድብ ወይ ካልእ ኣብ ውሽጡ ዝነበረ ምክፍፋላት ብዘየገድስ ማለት እዩ ሰውራ ንኩልና ብሓባር ዝፀለወና ዛረባሉ ስለዚ ኣብተን ኣርባዕተ ዝበልናየን ኣርእስትታት ኣብነታት እንዳጠቀስኩ ክኸይድ ንምዝኽኻር እተን ኣርባዕተ ዝጠቀስኩዎን ኣወንታዊ ውርሻታት ምሕባን ብሰውራዊ ታሪክ ምኹናን ትሕቲ ሃገራውነት ምምጓስ ሓርበኛነት ምውናን ልዑል ሓባራዊ ንቕሓትን ኣፍልጦ ምሕባን ብሰውራዊ ታሪክ ቀዳሞት ክንብል ከለና ኣብ ዝርዝራቱን ተኣቲና ንኣብነት ክጥቀስ ዝኽእል ተራ ደቂ ኣንስትዮ ኣብ ግብሪ ናይ ምምስካር ኣብ ግዜ ሰውራ ንሕበነሉ ተሳትፎ ኣብ ትሕቲ ጸላኢ ዝነብር ዝነበረ ህዝቢ ገጠርን ከተማን ኣብ እዋን ሰውራ ብምሕባን ወይ ከዓ ብምምጓስ ይዝረበሉ ተሳትፎ ኣብ ወፃኢ ኣብ ዲያስፖራ ዝነብር ዝነበረ ህዝቢ ኣብ እዋን ሰውራ
ንኩሎም ብሄራትን ሃይማኖታትን ኣብ ሓደ ቃልሲ ጠሚሩ ዘቃለሰ ሰውራ ምዃኑ ኣብ ግዜ ሰውራ ምህብታም ቋንቋታት ኤርትራ ብፖለቲካን ቁጠባን ቴክኒካዊ ቃላትን ኣእምራትን ምህብታም ያታዊ ስነኪነት ደርፊ ተዋስኦ ወዘተ ኣምር ርእስኻ ምኽኣል ሽግርን ፀበባን ምፅዋር ምዕባለ ገጠራት ኣብ ትሕቲ ምምሕዳር ሰውራ ልዑል ከም ዝነበረ ንፀላኢ ዘረብረበ ናይ ዝተናውሐ ኩናት ስትራቴጂና ንፀላኢ ዘዳኸመ ንመንግስቲ ኢትዮጵያ ካብ ህዝቢ ኢትዮጵያ ፈሊኻ ናይ ምውቃዕ ስትራቴጂ ናይ ሰውራና ንፀላኢ ዘዳኸመ ምሕዝነት ምስ ውድባት ኢትዮጵያ ናይ ምፍጣር ስትራቴጂ ንኩሎም ሓያላት ናይ ዓለም ዝሰዓረ ስትራቴጂታት ሰውራ ኣብ ወታደራዊ ዲሲፕሊን ዝተሰረተ ፅንዓት ኣብ ግዜ ሰውራ ካብ ምትእምማን ህዝብን መንግስትን ወይ ህዝብን ውድባቱን ዝነቅል ዝነበረ ምምእዛዝ ህዝቢ ንሰውርኡ ኣብ ድሓርውን ኣብ መኸተ ኣብ ደቡባዊ ኩናት ምስ ኢትዮጵያ ዝተገብረ መኸተ ኣብ ግዜ ኩናት ሓኒሽ ኣንጻር የመን ዝተገብረ መኸተ እዚ እውን ምስቲ ናይ ሰውራ ተሓዊሱ ኣብ መኸተ ናይ ንሃገር ምክልኻል ምሕባን ከም ዘሎ እዩ እዚ ኩሉ ንለውጢ ንምምፃእ ሓደ ኣወንታዊ ምቅርራብ ሕልናዊ ምቅርራብ ዝፈጥር ረቑሒታት እዩ እዚ ብሓባር ምዃኑ እቲ ህዝቢ እንታይ ዓይነት ለውጢ ኢና ንደሊ እንታይ ኢና ክንገብር ኣብ ዝብለሉ ግዜ እቲ መንጠሪ ባይታ ንብሎ እቲ መበገሲኡ ሓደ ሕልናዊ ኣተሓሳስባ ምህላው ኣዝዩ ይጠቅም እዩ እዚ ጥምረት እዚ ለውጢ ከም ህዝቢ በጠን ይጠቅም እዚ ከም ኣወንታዊ ዝጠቕሶ ቀፂሎም ዝመፁ ዝጠቕሶ ዘለኹ ንምንታይ ብልጫ ይኸውን ኣሎ ክንብል ከለና ብተዛማዲ ምስ ካልኦት ሳልሳይ ዓለም ምስ ኣፍሪቃ ክነወዳድሮ ከለና እቲ ናይ ኣብ ህዝቢ ዘሎ ኣዝዩ ገፊሕ ምፍልላይ ናይ ኣተሓሳስባ ኩሉ ሻዕ ቀፃሊ ዝኾነ ግርጭት የምፅኣሎም ምዃኑ ብምርኣይ ህዝብታት ኣፍሪቃስ ኣብ ውሽጢ ሓንቲ ሃገር ይሃልው እምበር ወይ እናሃለው ምፍልላዮም ግን ኣዝዩ ከቢድ ሃይማኖት ብዓውራጃ ብዓሌት ብዝተፈላለየ ካልእ ነገራት ምፍልላዮም ለውጢ ትርጉም ዘለዎ ለውጢ ከምፅኡ ኣየኽኣሎምን ኣሎ ዝብል መደምደምታ ናይ ዓለም ኣሎ ብኡ መንፀር ክትሪኦ ከለካ እዩ ናትና ሕጂ እቲ ኣብ ካልእ ዝረአ ምፍልላያት ናይ ኣተሓሳስባ ኣብዚ ናይ ኤርትራ የለን ከብለና እዚ ሬድዮ ኤረና ድምፂ ራድዮ ኤረና እዩ ቀፂልካ ምኹናን ትሕቲ ሃገራውነት ኢልና ነርና ካብቲ ኣርባዕተ ኣወንታዊ ውርሻታት ምኹናን ትሕቲ ሃገራውነት ክንብል ከለና ማዕርነት ብሄራት ኩልና ንሰብኽን ንኣምንን ማዕርነት ሃይማኖታት ንሰብኽን ንኣምንን ማዕርነት ደቂ ኣንስትዮ ከምኡ ምውጋድ ኩሉ መልክዕ ሓድሕድ ኩናትን ምዝራግ ሰላምን ንኩንን ምዕቃብ ሰላም ብኩሉ መልክዑ ንምውግስ እዚ ሕጂ ንትሕቲ ሃገራውነት መልክዓቱ ናይ ትሕቲ ሃገራውነት ንኩንን ማለት እዩ ሕጂ እውን ክደግሞ እየ ኣብ ውሽጢ ውልቀ ሰባት ገለ ውልቀ ሰባት እዚ ዝምባለታት ዘይብሎም ዘለዎም የለውን ማለት ኣይኮነን ውልቀ ሰብ ምዃኖም ተሪፎም ገለ ጉጅለውን ክህልው ይኽእሉ እዮም ሓፈሻዊ ኣረኣያ ግን ተቐልቂሎም ዓዊሎም ኣነ ኣብ ከምዚ ኣምን ኣለኹ ኢሉ ኣንጻር በቲ ትሕቲ ሃገራውነት ዝሰብኽ ናይ ፖለቲካዊ ጉጅለ ወይ ካልእ ግን የለን ምክንያቱ ኣብቲ ውርሻና ፍንፉን ኮይኑ ስለ ዘሎ ማለት እዩ እዚ ሕጂ ምስቲ ስርዓት ኢሳያስ ነዚ ክዘርጎ ዝፍትን ዘሎ ነዚ እምነታት ናይ ህዝቢ ዝጠምር ቀስ እናበለ ዘርጎ ዝፈትን ዘሎ መርኣያታቱ ኣብቲ ዝቕፅል ኣብቲ ኣሉታዊ ውርሻታት ዝብሎ ኣብኡ ከምፅኦ እየ ግን ስርዓት ኢሳያስ
ካብቲ ሓደ ሜልኡ ነዚ ጥምረት ዝፈጠረ ውርሻታት ንምዝራግ እዩ ብፍላይ ነቶም ዳሕሮት ወለዶ እዚኦም ዕድሜኦም ክሳብ 33 ወዘተ ዘለዉ ኣብ ግዜቲ ኩናት ምስ ኢትዮጵያ 98 ገና ኣብቲ ኩናት ክሳተፉ ዕድሜኦም ዘይፍቀድ ዝነበሩ እንተወሲድና እዚኦም ምናልባት ነቲ ቀደም ብጽቡቕ ገይሮም ከይወረሱ ኣብቲ ዕግርግር ዘእተው ስለ ዝኾኑ ነዚኦም ክጸሉ ይፍትን ኣሎ ተስርዓት እዚኦም ድማ ይርክቡ ኣለዉ 33 34 ዕድሜ ድሕሪ ገለ ቁሩብ ዓመታት እሶም ክኾኑ ክእል እዮም እቶም ዓብለልታት ተሓሳስባ ዘለዎም ስለዚ ካብ ብሕጂ ነቲ ኣወንታዊ ኣደልዲልና ነዚኦም ርሑቕ ከይኸዱ ከለዉ እቲ ስርዓት ከይርከቦም ከለዉ ክንጸልዎም ዘለና ወለዶም ምዃኖም ንግረ መገዲ ስለዚ ደድሕሪ ምኹናን ትሕቲ ሃገራውነት ምኽባር ሓርበኛነት ከም ሓደ ኣርእስቲ ናይ ውርሻታትና ወሲደ እዩ ምኽባር ሓርበኛነት ንብሎም ዘለና ንምክልኻል ልኡላውነት ሃገር ምግዳል ነፍስኻ ምውፋይ ኣድላይ እንተኾይኑ ነፍስኻ ምስዋእ ከም ክቡር ዝምጎስ ኣተሓሳስባ ወይ እምነት ኣብ ኤርትራዊ ኣሎ ሓርበኛነት ናብ ወለዶታት ምስግጋሩን ሓደ እምነትና እዩ ንሕና ጥራይ ዘይኮናስ እቲ ቀደም ናይ ዘመን ሰውራ ገድሊ ዝነበረ ሓርበኛነት ዘይኮነስ ብድሕሪኡን ክቕፅል ኣለዎ ዝብል ሓባራዊ እምነት ስለ ዘሎ ንወለዲ ንደቆም ነዚ ክሰብኩ ነዚ ክምህሩ ኣብ ኩሉ ቦታ ንሪኦም ማለት እዩ እዚ እውን ሓደ ነጥቢ እዩ ስለዚ እዚ እውን ኣሎ መወዳእታ ዝመፅእ ልዑል ሃገራዊ ንቕሓትን ኣፍልጦን እዩ ናይ ሓበራዊ ሃገራዊ ንቕሓትን ኣፍልጦኑን ክብ ዝበለ እዩ እዚ ምናልባት ብሓፈሻዊ ክንዛረብ ከለና ኣብ ፖለቲካ ናይ ህዝቢ መሰረታዊ ዝኾኑ ኣምራት ዋላ ኣብ ገጠር ዘሎ ስድራ ቤት ይፈልጦ ምክንያቱ እቲ ሰውራ ኣብ ገጠር ስለ ዝነበረ ኣብ ኩሉ ሃገራት ልዕሊ ናይ ከተማ ከማን ኣብ ገጠር ዝነበረ ህዝቢ ንኣምራት ናይ ፖለቲካ ናይ ሰውራ ይፈልጥ ነይሩ ሙሉእ ከይኸውን ይኽእል እዩ ግን እቲ መባእታ ነይሩ ኣብ ውሽጢ ገጠር ድማ ዝተፈላለየ ደረጃታት ንቕሓት ስለ ዝነበረ ከም ማንም ሃገር ኣዝዮም ንቑሓት ነይሮም ማእከሎት ነይሮም ተጎተቲ እውን ነይሮም ግን እቲ ንቕሓት ካፍልጦ ነይሩ ማለት እዩ ኣብ ላዕሉን ካብ ዝጠቐስኮም ገለ ነጥብታት እቶም ዝፍንፈኑ ዝበሃሉ ወዘተ ቀስ እንዳበሉ ኣብቲ ድሑር ዝነበረ ናይ ገጠር ኣተሓሳስባ ከማን ተኣታትዩ ስለ ዝኾነ ዘመነ ሰውራ ሎሚ ንህዝቢ ኤርትራ ልዕሊ እቲ ማእከላይ ገምጋም ዝበሃል ናይ ሳልሳይ ዓለም ወይ ናይ ኣፍሪቃ ልዕሊኡ ንቑሕ ገይርዎ ኣብ ገለ መዳይ ካብቲ ቀዳማይ ዓለም እውን ዝያዳ ንቑሕ እዩ እቲ ቀዳማይ ዓለም ንብሎ ምዕቡል ዓለም ናይ ኣውሮፓ ኣሜሪካ ወዘተ ስልጡን ንብሎ ንእምነታት ናይ ሃገር እንዳረስዐ ኣብ ካልእ ጥሒሉ ምህላው እውን ንዕዘብ ስለ ዘለና ንሕና ከም ህዝቢ ዕቁር ሓይልና ሕጂ እውን ኣብ ቦትኡ ኣሎ ገጠር ከተማ ኣፈላላይ ብዘይሉ ስለምንታይ ሰውራ ኣብ ገጠር ነይሩ ቦትኡ ከም ካልእ ፖለቲካ ካብ ከተማ ዝዝወር ፖለቲካ ኣብ ኣፍሪቃ ዘሎ ኣይኮነን ናይ ከተማ ፖለቲካ ንገጠር ክጸሉ ግዜ ወስደሉ ኣብ መብዛሕትኡ ግዜ ከማን ኣይጸልዎን እዩ ስለዚ ኣብ ገጠር ዘሎ ህዝቢ ምስቲ ምዕባለ ናይ ፖለቲካ ወይ ናይ ምዕቡል ኣተሓሳስባ ኣይከይድን እዩ እምበኣር ኣብቲ ገጠር ዝነበረ ኣተሓሳስባ ናይ ዘመን ሰውራ እንታይ ሒዙ እዩ ናብዚ ናጽነትን ናብዚ ግዜናን መጺኡ ዘሎ እንተኢልና ብውሕዱ ብዛዕባ ገሩ ታሪክ ይፈልጥ ጂኦግራፊ ይፈልጥ ብሄራትን ቋንቋታትን ክሰሚ ይኽእል ኩሎም ሕዋት ምዃኖም ይፈልጥ ከምቲ ላዕሊ ዝጠቐስናዮ ኩሎም ብሄራት ቋንቋታት ናትና እዩ ዝብሎም ኣብ ደርፉ ኣብ ተዋስኡ ኣብ ዝኾነ ቦታ ክትርኢ ከለኻ ነዚ ሰጊሩ ዝንዕቕ ወይ ዘብል ብወግዕስ የለን ፍንፉን ስለ ዝኾነ ንቕሓቱ ክቢሉ ስለ ዝኾነ ንኢትዮጵያ ብዝምልከት ነታ ደማዊት ጸላኢት ናይ ኢትዮጵያ ብዝምልከት እውን ዘለዎ ኣረኣያ
ጥሙር እዩ ኣፈታትሓ ግርጭት ውን ምስቲ ባህላዊ ዝነበረ ኣዛሚዱ ነቲ ሰውራ ኣብ መንጎ ክልተ ተቃለስቲ ንሓደ ለውጢ ዝሓስቡ ደቂ ሃገር እንታይ ክገብሩ ኣለዎም ኣብ ዝብል ኣፈታትሓ ግርጭት ውን ኣንፈታት ሒዙ እዩ ልዕሊ ኩሉ ድማ ዓይነት ጭቆናን ከመይ ጌርካ ትቃለሶን ሓደ ዓይነት እምነት ወይ ኣተሓሳስባ ኣብቲ ፍልጠት ኣሎ ቀዳማይ ፀላኢ ካልኣይ ፀላኢ ዝበሃል ጭቆና ዝተፈላለየ ምዃኑ ናይ ምግዛእቲ ጭቆና ነይሩ ሕጂ ናይ ሓርነት ጭቆና ከም ዘሎ ናይ ጭቆና ደቂ ኣንስትዮ ከም ዘሎ እዝታት ውን ኣብቲ ባህሊ ኣሎ ኣብቲ ፍልጠት ትንቃሕ ሕጂ እዚ ኣብቲ ዝርዝራቱን ተመፂና ከም ዝስዕብ ገለ ኣብነታት ክረክብ ንኽእል ኢና ናይዚኦም ዝበልናዮም ሃገራዊ ንቕሓት ኣብነታት ምኽባር ስድራ ቤትን ምዕንጋል ስድራ ቤትን ከምኡውን ትውልዲ ዓድን መሰረት ኩሉ ምዕባለ ምዃኑ ኩሉ ሰብ ይኣምን ስድራ ቤትካ ምኽባርን ስድራ ቤትካ ምምዕባልን ንሃገር ምምዕባል ምዃኑ ይኣምን ደቂ ኣንስትዮ ኣብ ጉዕዞ ምዕባለ ሃገር ብፍላይ ቁጠባዊ ምዕባለ ቁልፊ ቦታ ክሕዛ ከም ዝግበአን ድሮ ፈሊጥዎ ኣሎ ተራ ደቂ ኣንስትዮ ኣብ ግብሪ ማዕቢሉ ድዩ ኣይማዕበለን ብዘይገድስ ደቂ ኣንስትዮ ዝለዓለ ተራ ናይ መሪሕ ተራ ክፃወታ ከም ዘለወን ይፈልጥ ህዝብና ኣብ ጉዳይ ሃገር ኩለን ሃይማኖታት ማዕረ ከም ዝኾና ይፈልጥ ኣብ ጉዳይ ሃገር ዜጋታት ነበርቲ ወፃኢ ዲያስፖራ ከምኡውን ነበርቲ ውሽጢ ማዕረ ሓላፍነት ከም ዘለዎም ይግንዘብ እዚ ፍሉይነት ናይ ኤርትራዊ መንነት ኮይኑ ኣሎ ካልኦት ኣብ ወፃኢ ዘለው ዲያስፖራ መብዛሕትኦም ብፍቶቶም ዝመፁ ዝነበሩ እዮም ተሰዲዶም ዝመፁ ኣይኮኑ ወይ ከዓ እቲ ስደት ፎኩስ ስደት ከም ዝሓሸ ናብራ ክረኽቡ ዝኸዱ ገለ ነይሮም ስለዚ ካብ ሃገሮም ምስ ተሰደዱ ኣብቲ ዝኸድዎ ዓዲ ጥሒሎም ስለ ዝተርፉ እቲ ምትእስሳሮም ምስ ሃገር ምናልባት ገንዘብ ብምስዳድ ወይ ገለ ክኸይድ ይኽእል ይኸውን እምበር ኣብቲ ናይ ሃገሮም ጉዳይ ኣብ ፖለቲካዊ ጉዳይ ጥሒሎም ኣብ ወፃኢ ኮይኖም ዝቃለሱ ህዝብታት የለውን ክበሃል ይደፍር ከም ኤርትራዊ የለን ኤርትራውያን ኣብ ዝኸድካዮ ኸድካ ኣና ብዙሕ ቦታታት ዘይረ ኣለኹ መጀመርያ ኣርእስቶም ልክዕ ከም ኣብ ኤርትራ ኮይኖም ዝዛረብዎ ብዛዕባ ኩነታት ሃገር እዩ ዝዛረብ ቋንቋ ሓደ እዩ እቲ ዝጥቀሙሉ ሻቅሎቶም ሓደ እዩ እዚ ጽቡቕ ገንዘብ ሃልይዎም ምቹእ ናብራ ሒዞም ከለዉ ብዛዕባ ሃገር ምዝራቦም ኣብቲ ዝበልኮ ውርሻታት ካብኡ ዝመፀ ምዃኑ ኤርትራ ክሓልፈላ ኣለዎ ዝብል ንዑ ድማ ዝኾነ ይኹን ዋጋ ክንከፍል ኢና ዝብል ዘረባ ጥራይካ ትሰምዕ ኣብ ዝኾነ ቦታ እዚ ዩኒክ ወይ ከዓ ኣዝዩ ፍሉይ ሓይሊ ካብቲ ውርሻታትና እዩ እምበኣር ውሽጢ ዘሎ ውሽጢ ኤርትራ ነባሪ ኤርትራዊ ዝበሃል መዓልቲ መዓልቲ ካብቲ ኩነታት ሃገር ክጥቀም ዝግብኦን በቲ ኩነታት ሃገር ድማ ሓስያን ተመፅኡ ዝህሰን ስለ ዝኾነ ቀዳማይ ብዛዕባ ሃገሩ ብዛዕባ ጉዳይ ሃገሩ ዝግደስ ውሽጢ ዘሎ እዩ ንብል እኳ እንተኾና ማዕሪኡ ድማ እቲ ወፃኢ ዘሎ ድማ ይግደስ ኣሎ ስለዚ ኣብቲ ቃልስና እዚ ከም ብርቱዕ ሓይሊ ክንጥቀመሉ ኣለና ብጂኦግራፊ እናተፈላሊና እምበር ውሽጢ ዘሎን ወፃኢ ዘሎን ብምሉእ ዘለዎ ሓይሊ ተጠቂሙ ለውጢ ከምፅእን ምዕባለን ኤርትራ ክሰርሕን ቁሩብ እዩ ማለት እዩ እዚ ሓደ ካብቲ ውርሻታትና ብጣዕሚ ኣዝና ነቕብሮ هذه إذاعة إرنا هنا إذاعة إرنا الدولية ገጠርን ከተማን ቁጠባዊ ምዕባለአን ማዕረክ ስጉም ከም ዘለዎ ዝተረድአ ህዝቢ እዩ ሕጂ ብዛዕባ ንቕሓት ኢና ንዛረብ ዘለና ብዛዕባ ኣፍልጦ ኢና ንዛረብ ስለዚ ህዝቢ ኣብ ከተማ ጥራይ ተሓፂሩ ብዛዕባ ከተማ ዝግደስ ከም መብዛሕተን ኣብ ሳልሳይ ዓለም ዝርከቡ ህዝቢ መብዛሕትኦም ዝገብርዎ ዘለው ኣይኮነን
ህዝቢ ኤርትራ ገጠርን ከተማን ከም ሓደ ገይሩ ዝርኢ ስለ ዝኾነ እዚ እውን ሓደ ናይ ቁኑዕ ምዕባለ ንምምፃእ ዝተቐረባት ትምህርቲ ብዘይ ትምህርትን ስልጠናን ዜጋታት ነፍሶም ይኹን ንሃገሮም ክኾኑ ከም ዘይኽእሉ ዝተረድአ ህዝቢ እዩ ንቕሓት ዘለዎ ህዝቢ እዩ ትምህርቲ ስልጠና ልዕሊ ኩሉ ዝሰርዐ ህዝቢ እዩ ካብቲ ውርሻታትና ትምህርቲ ቀዳማይ እንዳተባሃለ ዝመፀ እዩ ርእስኻ ምኽኣል ካብ ካልኦት ዘይምፅባይ ካልእ ናይ ሓባራዊ ኣተሓሳስባ እዩ ዓንተወይ ጠቒሰ ዝነበርኩ ምስታ ደመኛ ጸላኢትና ዝነበረት ኢትዮጵያ ይኹን ካልኦት ሃገራት ጎረባቢቲ ብሰላም ምንባር ከም ናይ ሓባር ኣተሓሳስባ ክውሰድ ክንደይ ደም ዝተፋሰስካ ክንደይ ሕነ ዘለካ ህዝቢ ክንስኻ ብኢትዮጵያ ብሰንኪ ኢትዮጵያ ማለት እዩ ደድሕሪ ናጽነት እዚ ኩሉ ከም ካልኣዊ ከም ታሪክ ተወሲዱ ምስ ኢትዮጵያ ይኹን ምስ ካልእ ጎረባቢቲ ሃገር ብሰላም ምንባር ኢሉ ዝኣምን ንቑሕ ህዝቢ ዘለና ንቐጽል ሓድሕድ ምጽዋር ውድባትን ሰልፍታትን ዝኣመነ ህዝቢ ኮይኑ ኣሎ ካብ ግዜ ሰውራ ካብ ዝነበረ ዝተምሃረ ሓድሕድ ኩናት ክህሉ ስምረት ውድባት ክህሉ ዝኣምን ህዝቢ ምዃኑ ሓድሕድ ምጽዋር ክህሉ ከም ዘለዎ ዝሰብኽን ዝኣምን ህዝቢ ወይ ንቕሓት ዘለዎ ህዝቢ ምዃኑ ህዝቢ ብምውዳብን ብምንቃሕን እንተተኻኢሉ ብምዕጣቕን እዩ ኣገዳሲ ለውጢ ክመጽእ ዝኽእል ኢሉ እውን ዝፈልጥ ህዝቢ እዩ ዘይተወደበ ዘይነቕሐ ህዝቢ ግደ ናይ ጭቁናት ይኸውን ኢሉ ዝኣምን እምነት ዘለዎ ህዝቢ እዩ እሱ ስለ ዝኾነ እዩ ሎሚ ድማ ኣብ ወፃኢ ይኹን ኣብ ውሽጢ ንወደብ ለውጢ ክነምፅእ እስከ ንወደብ ብሓባር ንዘትሞ ሓደ ነገር ነምፅእ ዝብል ዘሎ እዚ ካብቲ ንቕሓቱን ኣፍልጡን ናይ ውርሻታቱ ዝመፀ እዩ ሓፂናዊ ዲሲፕሊን ኣገዳሲ ምዃኑ ንውሕስነት ዓወት ይፈልጥ እዩ ዋጋ ክትከፍል ኣለካ ዲሲፕሊን ክህልወካ ኣለዎ ፀኒዕኻ ለውጢ ክተምፅእ ፀኒዕኻ ኣብቲ ውድብ ይኹን ሰልፊ ዝኣመንካሉ ክትሰርሕ ኣለካ ዝብል እምነት ኣሎ እዚ እውን ካብ ውርሻታት ናይ ሰውራ ዝመፀ እዩ ምልላይ ሓደገኛታት ዝኾኑ ምዕራባዊ ፅልዋታት ወይ ዘመናዊ ፅልዋታት ክንብሎም እውን ሓደ ነጥቢ ክዝረበሉ ዘሎ ምልላይ ንኤርትራ ሃገርና ሓደገኛታት ዝኾኑ ናይ ምዕራብ ፅልዋታት ንኣብነት ብዛዕባ ብሓገዝ ምንባር ካብኡ ነፍስኻ ምኽኣል ምስትግጋር ምዕራባውያን ብወፍሪ ኣምሲሎም ዝመፅዎ ሓደገኛታት ንምምዝማዝ ሃገር ሓደገኛ ምዃኑ ከምዚ ዝኣመሰለ ንቕሓት ኣለዎ ስለዚ ዝኾነ ኣብ ዘመናዊ ኩነታት መግለፂ ክወሃብ ከሎ ብቐሊሉ ክርዳእ ዝኽእል ህዝቢ ኣለና ከተማን ኣብ ገጠርን እዚ ኩሉ እምበኣር እቲ ኣብነታት ብዙሕ ካልእ እውን ኣሎ ኣብነታት ኣነ ዝዘከርኩ ዝጠቐስኩ እዚ ሒዝካ ለውጢ ክተምፅእ ከመይ ገይሩ ፀገም ይኸውን ዝብል እምነት እዩ ዘለኒ ፀገም ክኸውን ኣይክእልን ነዚ ተጠቒምካ ኣብ ሓደ ለውጢ ክተምፅእ ዘኽእል መደብ ምድላው ጥራይ እዩ ንዕኡን ህዝብና ይፈልጥ እዩ ብግዜ ሰውራ ውድባት ብረት ቀሪበን ስንቂ ቀሪበን ቦታ ቀሪበን ካልእ እውን ቀሪበን ንጋደል የን ዝብላና ነይረን ክበሃል ይኽእል ዋላ 10 20 ዋላ 50 100 ከለዉ እቲ ንቕሓት ዝነበሮ ሽዑ ህዝቢ ኣነ እውን ክፅምበሮም ኢሉ ይኸይድ ነይሩ ማለት እዩ ስለ ዝተቐረበ ሙሉእ ኣይኮነን ኩሉ ኣሎ እኮ ኣይኮነን ዝበሃል ነይሩ እቲ መደብ ግን ኣሎ ንፀላኢት ዝነበረት ዛእታዊ ፀላኢ ኢትዮጵያ ብከምዚ ጌርና ክንስዕራ ክእለት ተኽእሎ ኣሎ እሞ ተፀንበሩና እዮም ዝብሉ ነይሮም ማለት እዩ
بزوار مقدي حزب دما كندي اللهم انتاي قبعني كيبلا يصنبر نيرو كابو حدات دما ناب 10 شحات 100 شح بصحوتي كقادل طراي استقرب حزبي ازي مدبات سلا زنبريو امنتو حزو يمصيو حزبي اب ثورة كنبل كلنا توم ميدا ኤርትራ ዝጋደሉ ዝነበሩ ማለት ነው ኣብ ውሽጢ ኢትዮጵያን ኣብ ውሽጢ ኣብ ትሕቲ ጸላኢ ዝመሓደሩ ዝነበሩ ኤርትራን ዝነበረ ህዝቡን ብምስጢር ነቲ ثورة ይድግፍ ነይሩ ሓፋሽ ውድባት ዝበሃሉ ማለት ኣብቲ ካልእ ዓለም ዝነበረ ህዝቢ ድማ ከምቲ ንፈልጦ ታሪክ ናይ ዝተፈላለዩ ማሕበራቱ ኣቂሙ ነቲ ገድሊ ይሕግዝ ነይሩ ህዝቢ ኣብ ደገ ህዝቢ ኣብ ውሽጢ ኤርትራ ህዝቢ ኣብ ትሕቲ ጸላኢ ኩሉ ነቲ ገድሊ ይሕግዝ ነይሩ እቲ ገድሊ ወይ ثورة ክንብል ከለና ግን ዝተወደበ ሓይሊ ነይሩ ማለት ወይ ዝተወደበ ሓይልታት ነይሩ ውድባት ነይሩ ሰልፍታት ነይሩ ህዝቢ ድማ ምርጩ ገይሩ ኣብ ዝሕሸኒ ኢሉ ይጋደል ነይሩ ይድግፍ ነይሩ ብገንዘቡ ብግዚኡ بهيوته لومي اتي دليت الله تنقحات الله تتريفو زلو مدبات قريبو تصنبرو زبل سلفتاتيو انقحلو تي سلفتات تودبات ناي تقاومو وي كانا لوطي انقحلو حزبي እዚ ስርዓት እዚ مش مخانو كغير كم زلو مصاي ኤርትራ ብሩህ ክኸውን ከም ዘለዎ ኩሉ ለህዝቢ አንቅሕሎ إذا عبس راح تسرح له لومي منجست إرترا إيه زبل زلو سرعة ساس كحسو كم زي كقل حزبك التالل كم زي كقل ويحسوتو كشفن كم زي كقل تفاديتو زي عبي عوتيو تعرفونا زلوجن حجانك إحنا لنا مودابي موداب مالت دما مدب نايلوتي أو زيخا نحزبخا تسأمبرون مبالي مدب نايلوتي كم تجزي ثورة سنكي تأيتي بوتا كداونتي كل خالق استمهرو تعليم قريبكا مصود زبلونا زنبرو لومون كمو للوطي ازي يدللو ازي قريبنا لنا مصونا نزملؤلنا كمنا اللوم سلفتاتنا دباتنا اخبروت دما ابلع ليزوم سلفتاتنا ودباتنا ኣለና ኩልና ኣብ ሕቶታት ተፈላሊኻ ክትዛረብ እኳ እንተኽኢልካ ብሓፈሽኡ ግን ለውጢ ከም ምጽኣዝ ክእላ ክቡራት ሰልፍታትን ውድባትን እየን ኢሉ ህዝቢ ይኣምን ኣድማዕነተን ግን ክጠራጠር ጀሚሩ ምክንያቱ ከምቲ ውርሻታቱ ሓይልና ኣይትጥቀሙን ኣለኹም እዩ ዝብለን ዘሎ ማለት እዩ ስለዚ ጻውዒት ንመን እዩ ዘሎ ሕጂ ንውድባት ክብከብ ብላነቲ ናይ ምምራሕ ክእለተን መደባት ቀሪበን ተጸምበሩ ንኺድ ንቅድሚት እዚዩ ትለውጥ ንሓስቦ ዘለና ክብሉ ከምቲ ዝበልናዮ ህዝቢ ኣተሓሳስቡ ድሮ ኣቦቱ ኣትሒዙሎ ደላይ ሰላም እዩ ደላይ ለውጢ እዩ ደላይ ትምህርቲ እዩ እስኮረባብቱ ብሰላም ክነብር ዝደሊ እዩ ኩሉ እዚ ጠቂስና ኣለና ሃይማኖት በአውራጃ ኣይፈላለን ኣሎ ተሪፍዎ ዘሎ ነዚ ለውጢ ዝመርሖን ናብ መንግስቲ ንነፍሱ ክቕይር ዝኽእል ናይ ውድባት ቁፅሪ እዩ ዝደሊ ዘሎ ኣማራፂታት እዩ ዝደሊ ዘሎ ግድን ኣይኮነን ሓደ ውድብ ክመርሖ ሓደ ሰልፊ ክመርሖ ከምኡ ናይ ከኣልን እዩ ግን ዝተፈላለያ ውድባት ካብዚ ወፃኢ ስለ ዘይከዳ መጨረሻ ንለውጢ ናይዚ ስርዓት እዚ ዝሰርሓ ኩለን ውድባት ህዝቢ ብፎኪሱ ብቐሊሉ ኣብ ውድባቱ ክስራዕ ፀገም እዩ እዚዩ እቲ ውርሻታት ኣገዳስነት ውርሻታት ናይ ዘመን ሰውራን ዘመን ገድልን ንሎሚ ከገልግል ዝኽእል ኣብቲ ዝመጽእ መደበይ ድማ ብዛዕባ ናይ እቲ ኣወንታዊ ኣሉታዊ ውርሻታትና ከመይ ገይሩ ነዚ ንደልዮ ዘለና ለውጢ ዲሞክራሲያዊ ለውጢ ከፍርስ ይደናደና ኣሎ ድማ ክንዛረብ ኢና እንደገና ክብሮም ዳፍላይ እዚ ወድሓንኩ ሬድዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ። ቀፂሉ ተዳልዩ ዘሎ ትሕዝቶና ናብ ሬድዮ ኤረና ትለቆ ነቐፌታን ርእቶን ዘጠቓለለ መልእኽታትኩም እዩ። ቅድሚኡ ግና ንምዝኻሩ ቀንዲ ነጥባት ዜና ከስማዕኩም። ሩስያ ብማህደረ ትምህርቲ ክትቅበሎም ፀንሐት ብዝሒ ኤርትራውያን ተምሃሮ ከተዛይድ ምዃና ተገሊጹ። እዚ ዝተገልጸ ካብ 23 ክሳብ 24 ጥቅምቲ ኣብ ከተማ ሶቺ ዋዕላ ሩስያን ኣፍሪቃን ንምክያድ ምድለዋት ኣብ ዝጻፈፈሉ ዘሎ እዋን እዩ። ብሕቡራት ኢማራት ዝድገፉ ሚሊሽያ ንሓያሎ ናይ ፖሊስ ነቑጣታት ደሴት ሰኮትራ ከም ዝተቖጻጸሩ ዝተፈላለያ ምንጭታት ሓቢረን። ሕቡራት ኢማራት ዓረብ ኣብ ኤርትራ ዝሰልጠነቶም ሚሊሽያ የመን ናብ ደሴት ሰኮትራ ተዋፍሮም ከም ዘላ ኣቐዲሙ ክግለጽ ጸኒሑ እዩ። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ሰብኣዊ ጉዳያት ኡርሱላ ሙለር ትመርሖ ላዕለዋይ ልኡኽ ሕቡራት ሃገራት ኣብ ኤርትራን ጅቡትን ብምብጻሕ ኣብ ዝተፈላለየ ጉዳያት ተመያይጡ። እታ ተሓጋጋዚት ናብ ኤርትራን ጅቡትን ትበጽሕ ዘላ ብሰንኪ ክሊማዊ ለውጢ ዘይበቖ ምሕደራ መንግስታትን ግርጭታትን 27 ሚልዮን ህዝቢ ዞባ ምብራቕ ኣፍሪቃ ውሕስነት መግቢ ከረጋግጽ ከም ዘይከኣለ ኣብ ዝግለጸሉ ዘሎ እዋን እዩ። እዚ ድምፂ ሬድዮ ኤረና እዩ። መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ። መርሓባ ክቡራትን ክቡራንን ፍትዋት ኣሕዋት ደቂ ሃገር ኤርትራ ብጠቕላላ ቦሉስከ ሰላምታ ይብጻሕኩም ከም ወትሩ ኣብ ስራሕኩም ዓወት ኣብ ናብራኹም ቅሳነት ኣብ ህይወትኩም ጸጋን ጥዕናን እምነኢልኩም ከዓ ገርም እምበኣር ኣሕዋተይ እስከ በዚ ተጓኒፉ ዘሎ ሓድሽ ጉዳይ ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ዝካየድ ዘሎ ውድድር ኢስት ኣፍሪካ ኣብ ኡጋንዳ ካብቶም ተፃወቲ ሃገራዊት ጋንታ ኤርትራ ብዙሖም 5 ዝኾኑ ከምቲ ናይ ኩሉ ግዜያት ካብቶም ካልኦት ብጾቶም ከም ተሰወሩ ገለገለ ማዕከናት ናይታ ሃገር ሓቢረን። እዚ ግን ንዝተውዕለን ዝከታተልን ሓድሽ ኣይኮነን። ከምኡ ተምሳላት ቅድሚ ሕጂ እንትኾኑውን ኣብ ተፈላለየ ሃገራት ኣፍሪካ ከም ንኣብነት ኣብ ኬንያ፣ ታንዛንያ፣ ቦትስዋና ኣቐድም ኣቢሉ እውን ኣብ ኡጋንዳ ዝተርፉ ዘለውን ስለ ዝረኣና ክሕድሰና ኣይግብኦን። ዕርቅታትን ሳዕቤናቱን ንኩሉ ኤርትራዊ ዘይኮነስ ንዓለም ከይተረፈ ብጉሉስ ዘገርምን ድዩ? እቲ ዝተሓሳስብን ዝገርምን ግን እዚ መፍትሒ ሲኢናሉ ዘለና ነገራት ናይ ገለገለ ዑሱባት ናይዚ ኣብ ዓዲ ሓሎ ዓሪዱ ዘሎ ብህዝቡ ዘይግደስ ትካል ሰዓብቲ መነባብሮኦም ኣብ ዲያስፖራ ዝኾኑ ሓሶትን ሕማቕ ብሂላትን ብዛዕባ ዞም ተሰዊሮም ዘለዉ ሰማዕ እንከለኻ ከም ሰብ ወዲ ሰብ ተሓዝንን ትውህን ብገደ ሓቂ እሞ ከዓ ኣብዚ እዋን እዚ ኣብ ነፍሱ ዘይበፅሖ ይመስሎ ከም ዝበሃል ኣብ ነፍሶምን ደቆምን ስለ ዘይበፅሖም እንሆ ዘድልን ዘየድልን ይዋግዑ ከም ዘለዉ ብዛዕባ ዞም ተሰዊሮም ዘለዉ ደቂ ሃገር ንሰምዕ ስለ ዘለና ምሕረት የውርደልኩም ካብ ማለት ካልእ ክንብሎም ኣይንኽእልን። እዋ አንቱም ሰባት እዚ ኣብ ሃገርና ወሪዱ ዘሎ ግፍዕን ጭኮናን ወላዊ ናብ ዓለም ዳህሲስካ ወዳድርቲ ክትረኽበሉ ኣይትኽእልን ኢኻ እንተተባህለ ሩኡይ ስለ ዝኾነ ሓቂ እምበር ሓሶት ኣይኮነን። ስለዚ እዞም ተፃወቲ ኩዕሶ እግሪ ትሕቲ 20 ዓመት ሃገራዊት ጋንታ ኤርትራ እዛ ተረኺባ ዘላ ወርቃዊት ዕድል ናይ ምስዋር ካብዚ ጉዕዚ ስርዓት ሪስክ ወሲዶም እንተተጠቕሙላ እንታይ ፀገም ኣለዎ? ኣነ ከም ተራ ኤርትራዊ ዜጋ ምስዋሮም ብኣወንታውን ኣሉታውን ሸነኻት እየ ዝግንዘቦ። ኣብዚ ዘለናዮ ህልው ኩነታትና እቲ ኣወንታዊ ሸነኻቱ ካብ ደልሃመት ወፂኦም ሓድሽ መጻኢ ህይወት ዕድላቶም ክፍትኑ ብምሕሳቦም ጽቡቕ ክነሱ፣ በቲ ኣሉታዊ ካልኣይ ሸነኻት ከዓ ክሳራን ሃገር ክሳራን ስድራ ቤት ከም ምዃኑ ብጉሉፅ ይረኣየካ። ሓደ ነገር ውን ኣሎ። እቲ ምውፃእ ጥራይ ኢና ንርኢ ዘለና እምበር ሓደ ግዜያት ከዓ ነገራት ከም ዝሓሰብካዮ ዘይኮነስ ከም ዘጋጠመካ ስለ ዝኾነ ጽቡቕ ከጋጥሞም ኔትናን ድሌትናን እንዲሁ
انتخونا جن مستزلهم عدمي أمازازين كا فتريو انكل غاس زم تحت أسرع عمت قلوع ويدعا أي تعدلنان عدنان أي سيول عدي خوينا تريفان بر كنتي منفعتهم كلتهم سي أبتحتي ولدهم أحواتهم بصوتهم أبهاجرهم أبريمهم تعاقبهم هيوتهم انتزمرحو كندي المكره يقداس هيتخعلن انتاي مقبر كاب صبق عدل يقداتمكم كاب مالت حالفو خالق كبهال ذكال زلو اي مثلنن انت دعا بقعت زلوهم كإلاتات سمويا إرتراويان تطبقتي سبعو مسلات اللي مناقوينهم أبتي تسوي رملو زلو هاجر أوغندا ونقول أبقراوتي هاجرات ناي متحبار قدات هادلاي الناس لزلو تسها يدبر كاب إسراويان أحواتهم حجز بزقلت في جزيات كرخو انت زيلو أفريكا مخانو سلزي ترفو متنقى هادلاي الناس زلو مسيلو الرعيني شجرات هاجرنان معلتي كم معلتي النبرت عين خيتكم زلو كلها أنا نعزبو سلزلنا كابزي رؤي شجرات متان كندهن تأمان النت يدنفع يبل سأقام يلبون نسجزي كله كأري كموحانو كأ يتوسفو عوتنا هزنا فغرن حد النت معنا ودكت نزي سلطان شبيت زلو برنص حاجرنا نابركو ريتي يختم بروحنا هب ود برهانو شعبنا قندل كم سلفتيكا هقده ودكا حنتيكا شعبنا تستاهلوا قندالي يا سلام شباب أستراليا حيساساتكم من حليبة سيتينا يا سلام اللي لوديكم وداي هنا بكم يا سلام 1000 تحية مليون تحية تريليون تحية انتم من هيقدر مسلنا عليكم ولكن انتم من شعب اريتريا يا سلام اللهم دي كله ناي الدنيا لهلو كمثل اللي نايكم قلوده ونتصبروا ما انا هقدف ناينال بلوكم على تجتمع عند اتيكم كفيه بينكم يا سلام يا شعب يا سلام شعب الصمود شعب النضال شعب التحية شعب الحقيقة تستاهلوا تحية يا سلام كله في أنياح العالم لله شعبنا كمثلكم دودي صبروا الليلة سلام ردي الرينا سلام أي رسعنا ميكيلي كواجر جيرمان كاب كتما نورنبرغ نزيهم جغانو أحواتن أب أستراليا زقبروه إريتراوي تبقصو إذا تعالات سنولو ولا بتقرأ على سينولو بتقرينا على سينولو بمتاي مهن الزارب بعاكي نديدهم تصالحوا بوشتهم انتي كأندنا هيقدف زبحالو الزنبورو أخيرا مستتصوعو انتي هم زقبور إناي مينا يا أهلكم يا شيخي لهم بالله كسام آسيهم كتدنا قرونا كسام آسيهم كتحسوه كسام آسيهم نحناس تحت مريت كتقبرونا كسام آسيهم جنزمنا تودوه كلتا عمي تقتلوا ناي جرب كتبلو ناي سوءات كتبلو ناي لك سوءات كتبلو يا أهلكم بلهم يا أهلكم زي كونس فيني أكلي لهم كمان أنتم إريتراويان ودايناتكم يزي كل قرنعني علم زلقم أبتسألاناي متفائن كأتعافن سراقن زقون هقدف يا خيبات صوحكم كل أبنتكم يا أستراليا يا أهلك يا شيخ ولو بالله نحن سبينا جنزبنا هيبنا هيوتنا هيبنا كابزين اليوم تعرف حسورة بلو كاب أستراليا تمهروا هقدف تاهوي للعجي كم تاني أوز بلو حشوق ما بحلتيت أشياء أيلوه شو إلى جزانا أيلوه انترفو شرارو قال يلا أيلوه هقدف كاتر يوان لهم هقدف سين إريتراس وكلايت فلت إلى بعلنا يمدلوا بسلطان رأيهم إريتراويان هذا غلط إريتراويان وكل على تعاتين تقول لهم بعلمنا معاكم كل صب غيران فلتوكم من حسوبات
أبو جدركم منيرو أبو هاي الثلاثة منير أبو هكذا كأني تدقي ما مسألة عصبات بجنزف تجزاكم سبات عندهم حلنا قلبه دم حواتكم زي سمعكم أو أستراليا رأيهم دينينهم يا أي كسولو لمن كسول اليوم هنجيب زي نحنا نسألك نحنا فوتوغرافنا الأل نتيوم عصباتنا هكذا بجنزف عسيوم سرحو دلو من يوم يفلتهم أنا إرتراويان ولا إرتراويان جن إرتراوي جن ناني إرتراو بزيجي جزي نحك الدوز من إرتراوي الدمز غفل حبتون حون أبونا بحقون ولا عباي ولا ديز غفل إرتراوي اليوم أحد خلت إرتراوي تذناكر رجيرينا نمسكنوكم يلا يوهنا أستراليا بالله يلا خابزين لحلها ما كم تسمعنا نتقبل لنا أبننا تكون بكل خرناتنا علمنا أستراليا تباي حزولة أستراليا استقبرة فنجي تتوكسي دول حجي هكذا 0-0 يأكل زي يكون خويني أكل حليفة من أستراليا بكل عالم دلها إرتراوي خويني أكل كد كم زي جيجنا تقال أساي ودهاي لبنور برقز أمان تايلو يأكل زي يكون خويني أكل نخيلي هاي يبالو زي دمت راديو إيراناي سلام راديو إيرانا أنا بامكي أردا إبال كابسولي دينيا عن حدا انترفيو تقولوا لنوركم جزية حدا حونا جورناليست مالتيو نعطو موسي دانيو أبو دبر له تياقا مالتيو طواناي أب نورويز تقبره تعظم إرتراوينا بناي هكدف ناي سواتن بالتخافيلهم لرأيوه وكل الضرابة كوين دالله مالتيو حتى خلن طيبل يتهم سباتسي بزحسي بناي سوعو برهراية بتوحبو فوالو موزي أتمسي هاجرهم كمالا لسي كلين ندول حتى حسيتوا زي بتعمي جيجاي مالتيو ولا ناي سوعو مسل بناي سوعو رهراية فؤاد انت حبوهم ساتهم بفلاي زوم تحت أندريج بموضوع نعشتي بوليتيكا مرقص يعني وراكمن جين ولا بناي سوعو مسل بناي سوعو رهراية يوصدم بر ناب عدم قيم اللوسو يتمنجستو كي أسرهم تتمريشو ميلهم سلدا جهبوهم فؤاد نعدوكم اللوسون أي كل يوم بعلي أنا ذو الخلطة ودايت لدهونا طغني ليشو هالو كفل إيرينا كما يتغنوا كلكم رحس عود أمتلناكم نيرنا قدم هجي خآن بزلنا تسمعوا ودلكم زنا إسرائيل أبي عبابة زي أبيسي نحنا ودعي خوينوس مس إسرائيل نإيرتراس نعدمكم زملوس خقبريه إلوس أتبقكم أتم فراتس انتاي صرحوا له أتم فرات زبهانوس نمنتاي زي صرحوا انتاي قبر له نزور علينا كم زي قبر الله النابل الزارو زم فراتسي قدم مهرات تبهي لمس بقدامه أطبقهم كحلون زخون يخون حزب خصمعوني زقبا هجيقن بإيرترا زي سمعناس بإثيوبيا سمعوه أبي أببس نإيرترا كمال سوميه إلو مس إنجليز تماخيرو زبهال سمعوا ودلهم أزيس بجاخاتكم بحق قبروا كل خاتكم حق قبروا اقضي أبيهر كوكو حايو قن حق قبروا زم قاديت أني هذا اللهم زغنكم تعيات هايكونكم من سقاب هجي حتى نقرأي قبركم زلهم نظم عبيتي نظم مهرات زبهالو خاء كلاتهم بعضي كم زي قبر الله زبلو مزراب قدسينو عبمناتكم كل كزيت زارب نزنا قرزي كوا عيبلن نسنا حدا قنزب نواطر كم زي النابلنا عدي كتفات راح يحاسب على المبر كغنى عايكونن እዚህ ግን ነዚህ ሁሉ ህዝቢ አጠብቁም ንገርዎ አጠብቁም አስምዑ ዮሐንስ የኻብ ነርወይ ሬዲዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ፈጺምና ኣሎና። ፈነወ ሬድዮ ኤረና ብሳትላይትን ኢንተርነትን 24 ሰዓታት ቀጻሊ እዩ። ሰላም